ሚኒስትሪ ወጻኢ ጉዳያት ኣሜሪካ ንእስራኤል ናይ 8 ቢልዮን ዶላር ኣጽዋር ክሽየጥ መደብ ከም ዘለዎ ንኮንግረስ ከም ዘፍለጠ ሓደ ኣሜሪካዊ በዓል ስልጣን ሓቢሩ። እዚ ብኮሚቴታት ባይቶን ሰኔትን ፍቃድ ዘድልዮ መሸጣ ኣጽዋር ሚሳይላት ከበድቲ ተተኮስትን ካልእ ኣጽዋራትን ዘጠቓለለ እዩ። እዚ ስጉምቲ ፕሬዚደንት ጆ ባይደን ካብ ስልጣኑ ቅድሚ ምልቃቑ ቅድሚ 2 ሰሙን ናቐዲሙ ዝውሰድ ዘሎ እዩ። ዋሽንግቶን ንእስራኤል እትህቦ ዘላ ወተሃደራዊ ደገፍ ደው ክተብሎ ንዝቐረበላ ጻውዒት ብሰንኪያ ውግእ ቃዛ ህይወቶም ዝሰኣኑ ሓያሎ ቤርጌሳውያን ነጺጋት እያ። ኣሜሪካ ንእስራኤል ዋጋ 20 ቢልዮን ዶላር ዝግመት ነፈርቲ ውግእን ካልእ ወተሃደራዊ ናውትን ክሽየጠላ ኣጽዲቓ ምንባራ ዝፍለጥ ኮይኑ ኣብዚ ዳሕረዋይ መደብ ድማ ካብ ኣየር ናብ ኣየር ከምኡውን ካብ ኣየር ናብ መሬት ዝውንጨፍ ሚሳይላት መዳፍዕ ቦምባታትን ዘጠቓለለ ክትሸጠላ ምዃና እቲ በዓል ስልጣን ኣሜሪካ ገሊጹ ኣሎ። እቲ ብዛዕባ መሸጣ ኣጽዋር ዝፈልጥ ምንጪ ፕሬዚደንት ባይደን እስራኤል ምስ ኣህጉራዊ ሕግን ኣህጉራዊ ሰብኣዊ መሰላትን ብዝሰማማዕ ካብ ኢራን ኮነ ናይ ውክልና ውድባት ንዝመጻ መጥቃዕትታት ንዜጋታታ ክትከላኸለሎም መሰል ከም ዘለዋ ብንጹር ገሊጹ ኣሎ ይብል። ባይደን እስራኤል ዓቕሚ ምክልኻላ ንምጉልባት ክንቆጽሎ ኢና ድሕሪ ምባሉ እቲ እትህቦ ደገፍ ዘይቅየር ምዃኑ እውን ገሊጹ። እስራኤል ካብ ኣሜሪካ ዝለዓለ ቀረብ ኣጽዋር ስለ እትረክብ ኣብ ዓለም ዝተረቐቐ ቴክኖሎጂ ዝዓጠቐ ሰራዊት ክትሃንጽ ኣኽኢልዋ እዩ። ብመሰረት ጸብጻብ ኣህጉራዊ ምርምር ሰላም ስቶኮልም ካብቲ እስራኤል ኣብ መንጎ 2019-23 ዘእተወቶ ኣጽዋራት 69 ሚእታዊት ካብ ኣሜሪካ ዝረኸበቶ እዩ ዝብል። ኣሜሪካ ኣብ ግንቦት 2024 እስራኤል ኣብታ ኣብ ደቡባዊ ቃዛ ትርከብ ከተማ ረፋሕ ዓብዪ ወተሃደራዊ ስርሒት ከተካይድ ተሓስባላ ዝብል ስክፍታታት ስለ ዝነበራ ክትሸጠላ ዝሓሰበት 907 ከምኡ ድማ 226.8 ኪሎ ግራም ዝዓይነቱ ቦምባታት ደው ኣቢላት እያ። ይኹን እምበር ቀዳማይ ሚኒስትር እስራኤል ቤንያሚን ነታንያሁ ነቲ ስጉምቲ ከም እገዳ ኣጽዋር ስለ ዝረኣዮ ንፕሬዚደንት ባይደንን ሪፓብሊካንን ነቒፉ ብድሕሪኡ ባይደን ነቲ ደው ዘበሎ ክብኸፊሉ ኣልዒልዎ እዩ። እዚ ውጥን ምጉራት ኣጽዋር ኣካል ናይቲ ምምሕዳር ባይደን ኣብ ዝሓለፈ ሰሙናት ሓድግታቱ ንምግዳፍ ዝወስዶ ዘሎ በርከት ዝበሉ ስጉምታት እዩ። ጆ ባይደን ብ10 ጥሪ 2025 ከዋይት ሃውስ ወፂኡ ብዶናልድ ትራምፕ ክትካእ ኮይኑ እዚ ንሕጂ ንእስራኤል ስደድ መሸጣ ኣጽዋር ድማ ኣብ ዘመነ ስልጣኑ ንመወዳእታ ግዜ ዝካየድ መሸጣ ኣጽዋር ክኸውን እዩ። ኣብ ትግራይ ኣብ ዝተፈላለዩ ከባቢታት ብፍላይ ድማ ኣብቲ ናብ ኤርትራ ሸነኽ ዘበለ ዘሎ ከባቢታት ክሳብ ላዕለዎት ኣባላት ሰራዊት ትግራይ ዝርከብዎም ዘይሕጋዊ ንጥፈታት ዕደና ወርቂ ይካየድ ከም ዘሎ ዝሓለፈ ቀረባ መዓልታት ብዝተፈላለዩ ማዕከናት ክግለጽ ዝጸንሐ ኮይኑ ዘ ሪፖርተር ትበሃል ናይ ኢትዮጵያ ማዕከን ድማ ምስ ሓደ ምስቲ ዝካየድ ዘሎ ናይ ዕደና ንጥፈታት ኣፍልጦ ዘለዎ ክኢላ ኣብ ዝገበረቶ ቃለ ምሕተት ብዛዕባ እቲ ገለ ወርቂ ናብ ኤርትራ ይስደድ ኣሎ ዝብል ኣብ ዝሃቦ ግብረ መልሲ እዚ የጋጥም ኢልካ ክትዛረበሉ ከቢድ ብምባል ሓቅነቱ ዘይተረጋገጸ ምዃኑ ዘስምዕ ግብረ መልሲ ሂቦ። ይኹን እምበር ኣብ ደባት ኤርትራን ትግራይን ኮንትሮባንድ ወይ ዘይሕጋዊ ምስጋር ናይ ዝብላዕ ነገራትን ናይ ነዳድን ኣሎ ብምባል ወርቂ ግን ናብ ኤርትራ ይሰግር ኢልካ ክትዛረብ ከቢድ ይክብል ተዛሪቦ። ከም ዝፍለጥ ብወገን ትግራይ ጀነራል ጻድቃን ብዛዕባ ናብ ኤርትራ ዝሰግር ወርቂ ኣመልኪቱ መግለጺ ሂቦ ዝነበረ ኮይኑ ብወገን ኤርትራ ድማ ሚኒስትር ዜና ኤርትራ የማነ ገብረ መስቀል ሂብዎ ኣብ ዝነበረ ግብረ መልሲ እቲ ብጀነራል ጻድቃን ዝተዋሃበ መግለጺ ካብ ሓቂ ዝረሓቐ ምዃኑን እቲ ክስታት ከዓ ሓቂ ኣይኮነን ብምባል ነጺግዎ ነይሩ እዩ። ኣብቲ ዘማዕከን መዚያስ መሮም ዝበሃል ክኢላ ጌራቶ ኣብ ዘላ ቃለ ምሕተት እቲ ኣብ ትግራይ ዘሎ ዘይሕጋዊ ንጥፈታት ዕደና ቀይዲ በተኽ ኮይኑ ከም ዘሎን እቲ ኣብቲ ከባቢ ኣብቲ ዕደና ተዋፊሩ ዘሎ ህዝቢ ድማ ይረብሕ ብምዃኑ ጠጠው ከተብሎ ከቢድ እዩ። ካብ ከም ኣዲስ ኣበባ ናብ ትግራይ ዝመጽእ ዘይጽሩይ ወርቂ ከዓ ምስቲ ኣብኡ ዝወጽእ ዘሎ ጽሩይ ወርቂ ተሓዋዊሱ ኣብ ዕዳጋ ከም ዝቐርብን እቲ ማእከላይ ባንኪ ኢትዮጵያ ካብ ናይ ትግራይ ወርቂ ብቢልዮናት ዝቑጸር ብር ይረክብ ኣሎ ዝብል ድማ ኣይእመንን ብምባል ግብረ መልሲ ሂቡሉ ኣሎ። ብዛዕባ ኣብቲ መስርሕ ዕደና ኣብ ጥቕሚ ዝውዕሉ ዘለዉ ከም ሲያናይድን ሜርኩርን ዝኣመሰሉ ሓደገኛታት ዓይነት ኬሚካላት ኣብ ልዕሊ ሰብን ከባብን ነባሪ ሽግር ከየስዕብ ይፍራሕ ይልዎ። ኣብ ምጽራይ ወርቂ ኣብ ጥቕሚ ዝውዕል ሜርኩሪ ዝበሃል ዓይነት ኬሚካል ዝበዝሕ እዋን ኩልኩል ኮይኑ ብጀካቲ ብቐጥታ ከስዕቦ ዝኽእል ጥዕናዊ ጸገማት ክሳብ ንወለዶታት ክሰግር ዝኽእል ሓደገኛ ጥዕናዊ ጸገማት ከም ዘለዎ ክኢላታት ይሕብሮ። ኣብ ኢትዮጵያ ኣብ ዝሓለፈ ቀረባ መዓልታት ድሕሪ ዘጋጠመ ምንቅጥቃጥ ምድርን ዝነተጎ እሳተ ጎመራን ሕጂ ይዝርጋሕ ኣብ ዘሎ ቪድዮታት ድማ ካብቲ እሳተ ጎመራ ዝወፀ ላቫ ክዛሪ ጀሚሩ ምህላው ተሓቢሩ።
ኣብቲ እሳተ ጎመራ ነቲ ይጉል ዘሎ ኣብ ክልል ዓፋር ዝርከብ ከባቢ ዘነተገ ኣመና ውዑይ ማይ ዝርአ ዘሎ ኮይኑ ህዝቢ ድማ ነቲ ማይ ጠቕሊሉ ከይትንክፎ መንግስቲ ፌደራል ምኽሪ ክህብ ጀሚሩ ኣሎ መንግስትን ኣብቲ ከባቢ ክኢላታት ከም ሰደደ ኣቐዲሙ ተዘርጊሑ ኣብ ዝነበረ ዜና ተገሊጹ ዝነበረ ኮይኑ ሕጂ ድማ ኣብቲ እሳተ ጎመራ ነቲ ይጉል ዘሎን ምውሓዝ ላቫ ዝረኣየሉ ዘሎን ከባቢ ህዝቢ ክርሕቕን ነቲ ማይ ከይትንክፎን እዩ ጻውዒታት ዝቐርብ ዘሎ ኣብ ኢትዮጵያ ኣብዚ ዝሓለፈ ቀረባ መዓልታት ብተደጋጋሚ ምንቅጥቃጥ ምድሪ ከጋጥም ዝጸንሐ ኮይኑ ብድሕሪ እዚ ከዓ እዚ ክሳብ ሕጂ ዘይዓረፈ ዘሎ ምንታግ እሳተ ጎመራ እዩ ኣጋጢሙ ዘሎ ኣብ ምብራቕ ዲሞክራሲያዊት ሪፓብሊክ ኮንጎ ሰለስተ ቻይናውያን ዜጋታት ነፍሲ ወከፍ ክሳብ ኪሎን ልዕሊኡን እትምዘን 12 ብርቡዕ ኩርናዕ ቅርጺ ዝተሰርሐ ወርቅን $800,000 ጥረ ገንዘብን ሒዞም ብምርካቦም ኣብ ትሕቲ ቀይዲ ኣትዮም ነዞም ቻይናውያን ኣብ ትሕቲ ቀይዲ እትዮም ዘለዉ ሰበስልጣን ዲሞክራሲያዊት ሪፓብሊክ ኮንጎ ሂቦሞ ኣብ ዘለዉ ሓበሬታ እቲ ወርቂ ኾነ እቲ ክሳብ $800,000 ዝበጽሕ ጥረ ገንዘብ ኣብታ ተሰቒሎማ ዝነበሩ መካይን ኣብ ትሕቲ ኩርሲ ተሓቢኡ ከም ጸንሐን ድሕሪ ዝተገብረ ተፍቲሽ ድማ ከም ዝተረኽበን እዮም ገሊጾም ቅድሚ ዝስርሒት ምፍጻሙ ኣብቲ ከባቢ ቻይናውያን ዜጋታት ብዘይሕጋዊ መንገዲ ኣብ ዕደና ወርቂ ተዋፊሮም ከም ዘለዉ ዝገልጽ ሓበሬታ ድሕሪ መውጽኡ ብምስጢር ነቲ ስርሒት ንምክያድ መደብ ተታሒዙ ከም ጸንሐን ኣብ ምብራቓዊ ከባቢታት ናይቲ ሃገር ድማ እዞም ቻይናውያን ዜጋታት ተሰቒሎማ ዝነበሩ መኪና ብኣባላት ፀጥታ ጠጠው ከም ትብል ተገይሩ ተፍቲሽ ድሕሪ ምግባሩ እቲ ወርቅን እቲ $800,000 ዝበጽሕ ጥረ ገንዘብን ከም ዝተረኽበ ተሓቢሩ ኣሎ ኣብ ኣፍሪቃ በዘለዋ ሃብቲ ወርቂ ኣልማዝን ካልእ ዝተፈላለየ ኤሌክትሮኒካዊ ቴክኖሎጂ ንምስራሕ ኣብ ጥቕሚ ዝውዕል ፍሉይ ዝኾነ ማዕድናትን ኣብ ቅድሚት እትስራዕ ሃገረ ዲሞክራሲያዊት ሪፓብሊክ ኮንጎ ብዘይሕጋዊ መንገዲ ቻይናውያን ዝርከብዎን ብርከት ዝበሉ ዜጋታት ወጻኢ ኣብ ዝተፈላለየ ዕደና ሃብታ ተዋፊሮም ከም ዘለዉ ይግለጽ ብዙሕ ከባቢታት ምብራቕ ዲሞክራሲያዊት ሪፓብሊክ ኮንጎ ከዓ ንመንግስቲ ብዝቃወሙ ናይ ምልሻ ጉጅለታት ኣብ ትሕቲ ቁፅር ዝኣተዉ ኮይኑ ኣብኡ ድማ እቶም መራሕቲ ናይዞም ጉጅለታት ወርቂ ናብዞም ናይ ወጻኢ ዜጋታት ብምሻጥ ሃብቲ የጥርዩ ምህላዎም እዩ ዝግለጽ ኣብ ዝሓለፈ ቀረባ እዋን እውን 17 ቻይናውያን ዜጋታት ኣብ ዘይሕጋዊ ዕደና ወርቂ ተዋፊርኩም ተባሂሎም ኣብ ትሕቲ ቀይዲ ኣትዮም ዝነበሩ ኮይኖም ይኹን እምበር ድሕሪ ሓፂር እዋን ዝኾነ ሕጋዊ መስርሕ ወይ ፍርዲ ከይገጠሞም ናብ ሃገሮም ክምለሱ ከም ዝኽኣሉ ይግለጽ መሰረት ወጪ ዝነበረ ፀብጻባት ድማ ኣብ ማሕዳሪ ናይታ ዝተታሕዙላ ግዝኣት እቶም ቻይናውያን ናፃ ምልቃቆም ከም ዘገረሞ ድሕሪ ምግላጽ ብመንግስቲ ከባቢ $10 ሚልዮን ዝበጽሕ ቀረፅን መቕጻዕትን ይእወዱ ምንባሮም ይገሊጹ ብዛዕባ እዚ ምስ ቻይናውያን ዜጋታት ብዝተሓዝ ኣብ ዲሞክራሲያዊት ሪፓብሊክ ኮንጎ ኣጋጢሙ ዘሎ ብዝምልከት ኣብቲ ሃገር ዝርከብ ኤምባሲ ቻይና ዝሃቦ መግለፂ የለን نحجز تدالو الزيناتات ازينيرو بكالك سب نرغب سلام نعخم